ቅዱስ ሲኖዶስ ኦርቶዶክስ ተዋሕዶ ቤተክርስቲያን ትግራይ ሎማዓንቲ ኣብ ዘካየደ ህጹጽ ጉባኤ ብፁዕ አቡነ ሰላማ ናብቲ ጉባኤ ከይኣቱ ከም ዝኸልከለ ተሓቢሩ ቅድሚያ ግን እዚ ቪድዮ እዚ ብሙሉኡ ምእንታን ሰብ ክሪኦ ኩሉ ሰብ ምእንታን ድምፂ ዞም ኣቦና ክኸውን ላይክ እናገበርኩም ሸር እናገበርኩም ጀምሩ ይኽእለኩም ዝደሊ ብዛዕባ ብፁዕ አቡነ ሰላማ ኣቦና ዝወፀ ሓድሽ ነገር ኣሎ እቲ ሓድሽ ነገር ንስቡ እንታይ እዩ ኩለን ማሕበራዊ ሚድያ ብፍላይ ከዓ ካብ ደደቢት ሚድያ ጀሚሩን ያው ብዛዕባ ብፁዕ አቦና አቡነ ሰላማ እንዳዘገበን ዝርከባ ዓብይ ብዝሕዝን መልክዑ አቦና ብፁዕ አቡነ ሰላማ ካብቲ ስብሰባ ንኸይኣቱ ከም ዝተኸልከሉ ዝዝረብ ዘሎ ካብዚ ብተወሳኺ እውን አቦና ብፁዕ አቡነ ሰላማ ኣብ ማሕበራዊ ሚድያኦም ዝለጠፍዎ ጽሑፍ ኣሎ እሱ ከም በወልክሜ ቅድሚያ ግን እስኪ ታደደቢት ሚድያ ሒዝዋ ዝወፅኦ ዜና እኒኣ እስኪ ሰሚዕና ካብኡ እውን ቀጥታ ናፍታ አቦና አቡነ ሰላማ صحفوا ማሕበራዊ ሚድያኦም ንሳ ከም በወልክሜ ህዝበ ክርስቲያን ቅዱስ ሲኖዶስ ኦርቶዶክስ ተዋሕዶ ቤተክርስቲያን ትግራይ ሎማዓንቲ ኣብ ዘካየደ ህጹጽ ጉባኤ ብፁዕ አቡነ ሰላማ ናብቲ ጉባኤ ከይኣቱ ከም ዝኸልከለ ተሓቢሩ እቲ ኣብ ልዕሊ ብፁዕ አቡነ ሰላማ ዝተፈጸመ ክልከላ ሽርሒ ዝተመልኦ ምዃኑ ዝሓበሩ ፍልፍላት ሓበሬታና ንመንበረ ሰላማ ዘይምጥን ተግባር ክብሉ ገሊጾሞም እቲ ጉባኤ ብጸሎት እንትጅመር ብፁዕ አቡነ ሰላማ ምስ ሃገሮም ተሰይሞም ዋላ እንተነበሩ እቲ ጉባኤ ክጅመር እንትብል ብፁዕ አቡነ አረጋዊ ናይ ሎማዓንቲ ኣጀንዳና ብዛዕባ ብፁዕ አቡነ ሰላማ ስለ ዝኾነ ብፁዕ አቡነ ሰላማ ይውፁ ከም ዝበሉ ዝተገለጸ ኮይኑ ካልኦት ኣቦታት ድማ እንድሕር እቲ ኣጀንዳ ብዛዕባ አቡነ ሰላማ ኮይኑ እቲ ጉዳይ ኣብ ዘየለውዎ ክርአ ስለ ዝግበር ንምንታይ ኢኹም ዓዲምኩሞም ይብሉ አቡነ ሰላማ እውን ብተማሳሊ እንድሕር ውፃእ ዝበሃል ኮይነ ንምንታይ ቀደሙ ዓዲምኩምኒ ይብሉ ዝኾነ ኮይኑ ግን ብፁዕ አቡነ ሰላማ እሺ ኢሎም ምስ ወዳእኹም ውሳነኹም ክጽበየ ኢሎም ወፂኦም ከም ዝኸዱ ዝረኸብናይ ሓበሬታ ኣመላኺቱ ዳሓረቶም ካልኦት ብፁዓን ኣቦታት ተመያይጦም ምስ ወድኡ ካብ መንጎኦም ክልተ ጳጳሳት ናብ አቡነ ሰላማ ብምኻድ ንዑ ተሳተፉ ይብልዎም ብፁዕ አቡነ ሰላማ ድማ ካብ መፈለምቱ ኣብ ዘይተመያየጥ ኩሉ ኣጀንዳን ጉባኤን ክሳተፍ ኣይክእልን ኢሎም መሊሶምሎም ድሕሪኡቶም ክልተ ኣቦታት ዳግማይ ጻውዒት ዝሓዘት ደብዳቤ ሂቦሞም ከም ዝኸዱ ሓቢሮም በዚ ድማ ብፁዕ አቡነ ሰላማ ኣብቲ ጉባኤ ሙሉእ ብሙሉእ ከይሳተፉ ከም ዝተገበረ ዝረኸብናይ ሓበሬታ ኣመላኺቱ እዚ ሽርሕ ድማ ባዕሎም እዮም ኣብዮም ብዝብል ምኽንያት ነቶም ብፁዕ ኣቦና ንምእጋድን ንምብራር ዝተገበረ ሽርሒ ክብሉ እቶም ፍልፍላት ሓበሬታና ንደደቢት ሚድያ ገሊጾም ብተወሳኺ ገለ ኣቦታት ሃይማኖት ኣብ ኣዲስ ኣበባ ዝርከብን መንበረ ሰላማ ንክሕመስን ክፈርስን ብዙሕ ጻዕርታት ምስ ዝገብር ዘሎ ሰሎሞን ኣብርሃ ዝበሃል ኣባል ማሕበረ ቅዱሳን ብተደጋጋሚ ከም ዝራኸቡን መምርሒ ከም ዝቕበሉን ዝረኸብናዮ ጎናዊ ሓበሬታ ኣመላኺቱ ናይዚ መረጋገፂ ድማ እቲ ጉባኤ ክጅመር ከሎ ኩሎም ኣቦታት ሞባይል ስልኮም ክዓፁ ዋላ መምርሒ እንተወረደ ናብ ብፁዕ አቡነ ሰላማ ዝበፅሐ ደብዳቤ ቀዲሙ እቲ ሰሎሞን ኣብርሃ ዝበሃል ኣብ ማሕበራዊ ሚድያ ከም ዝለጠፎ ተዓዘብቲ ይዛረቡ ኣብ ልዕሊ ሓቀኛ ኣቦ ብፁዕ አቡነ ሰላማ ጉጅላዊ ጥቕዓት ይፍጸማሎ እዚ ድማ ቅንዕና ዘለዎ ይኮነን ብፁዕ አቡነ ሰላማ ንሓቂ እዮም ተቃሊሶም ዝበልዎን ድማ ኣብ ባይታ ብመረዳእታ ብጽንዓት ዝተረጋገፀን እተን ዘለዕልዎን ነጥብታት እውን ቤተ ክርስቲያን ንኽትዕሪ ብጸደቐ ሕጊ ቤተ ክርስቲያን ንገዛ ክልተ ሰለስተ መሃያን ሓላፍነትን ደው ይበል ትካላዊ ብዝኾነ መንገድን በቲ ጸደቐ ሕገ ቤተ ክርስቲያንን ንገዛ ኣቦታት ሃይማኖት ኣገልገልቲ እምበር ተገልገልቲ ኣይንኹን ስለ ዝበሊኦም ነቶም ኣቦ ተወዲቦም ዘጥቅዕዎም ዘለው ክብሉ እውን ንደደቢት ሚድያ ርኢቶኦም ሂቦም ብፁዕ አቡነ ሰላማ መጀመርታ እቲ ሲኖዶስ ኣብ ጽሓፎ መፀዋዕታ ደብዳቤ ከም ዘይተኻተቱን በዚ እውን ህዝቢ ከም ዝደንገፀን ዝዝከር ኮይኑ ጸቕጢ ምስ በዝሐ ግን ሽዑ ክእረም ብምግባር ስሞም ኣብ ዝተመሓየሸ ደብዳቤ ክዕደሙ ተገይሩ ሎማዓንቲ ድማ ብተግባር ካብቲ ጉባኤ ክወፁ ምስ ተገበሩ ንሳልሳይ ግዜ ንድሕሪ ቀትሪ ሰዓት 9 ክትሳተፉ ዝብል ናይ ይምሰል ደብዳቤ ከም ዝተጻሓፈሎም ንምዕዛብ ክኢልና ኣለና ደደቢት ሚድያ ነዚ ጉዳይ ብዕቱ ብምሓዝ ተወሳኺ ሓበሬታ ከም ተቕርበልኩም ክንገልጽ ንፈቱ ጽቡቕ እምባርከስ ህዝበ ክርስቲያን ያው ባዕሎም ኣቦና አቡነ ሰላማ ኣብ ናይ ባዕሎም ድሕረ ገጽ ዝለጠፍዋ እሳኻ ከም በልኩም ከምዚ ትብል ካብ ብፁዕ አቡነ ሰላማ ዝተመሓላለፈ መልእኽቲ ብዝተረፈ ኣሕዋተይ ብጎይታን ብጽንዓት ሓይሉን ጠንክሩ ንተንኮል ሰይጣን ምክልኻል ምእንቲ ክትክእሉ ኣፀዋር እግዚአብሔር ብምሉኡ ልበሱ ውግና ምስ ኣሕልቁን ስልጣናትን ምስቶም ነዚ ዘመን ጸልማት ዘመሓድሩ ገዛእቲ ዓለምን ምስቶም ኣብ ሰማይ ዘለው ክፉኣት መናፍስትን ይምበር ምስጋን ደምን ኣይኮነን ኤፌሶን ምዕራፍ 6 ቁጥሪ 16 ገዳም ክቡራን ገዳማውያን ኣቦታተይ ሊቃውንቲ ካህናት ሰባክያነ ወንጌል ዲያቆናት ምእመናት ተረከብቲ እታ ንህንጸት እምነት መናእሰይ ቅድሚ ኩለን ልዕሊ ኩሉን እትካብ
ህፃንነተ ጀሚሩ ዘዕበየኒ ካብ ብዙሓት መሓዝቶ ይፈልዩ ኣብቲ ቅዱስ ገዳም ደብረ ኣባይ እግረ ቅዱሳን ኣቦታተይ ብምንኩስና ክስዕብ ዝሓርየኒ ኣብ እግሪ መንፈሳውያን መናእሰይ መምህራነይ ምስጢሩን ጥበቡን ገሊጹ ብፍጹም ፍቕሪ ክስዕቦ ዝፀዋዓኒ ካብ ብዙሕ መከራ ሰዊሩ ክሳዕ ሕዛ መድሓኒናን ኢየሱስ ክርስቶስ ክብርን ምስገናን ይብፅሐዮ። ክቡራንን ቅዱስ ጳውሎስ ከም ዝበሎ እቲ ጸረ ሓቅን ቀታሊ መንፈስ ዝኾነ ሰይጣን ኣብ ልቢ ሰባት ሓዲሩ ኣፅዋር ኩሉ ተሓንጊጡ እናተዋግኣኒ ይርከባ ኣሎ እሞ ኣብታ ዝሓስክዎ ዓላማ ጸኒዐ ንኽቕፅል ተጊኹም ብጸሎት ንኽትዝክሩኒ ብስም እግዚኣብሔር እላቦ። እቲ ዝተጀመረ መንፈሳዊ ተጋድሎ ድማ ብዘይ ደውታ ከም ዝቕፅለሉ ቃልኣቴ ኣለኹ። ናብ ሓቂ ንዕሰል። እዚኣ ትብል ህዝበ ክርስቲያን ናይ ኣቦና ብፁዕ ኣቡነ ሰላማ ኣብ ናይ ባዕሎም ማሕበራዊ ሚድያ ዝለጠፏ ፍኖተ ብርሃን ሚድያ ኔትወርክ እያ ትብል ኣቲኹም ትሪእዋ ትኽእልኩም ህዝበ ክርስቲያን ኣብዚኣ እውን ለጢፈልኩም እኒኹም። ያው ከምታ ዝበልዋ እያ ኣቦና ብጣዕሚ ዝሕዝን ነገር እዩ ህዝበ ክርስቲያን። ሕጂ እውን ክንከታተሎ ብዕቱብ ክንቃለሰሉ ዝግባእ ነገር ሕጂ እውን ንሓቂ ጠጠው ኢና ክንብል ዝግበአና ንሓቂ ጠጠው ኢና ክንብል እዛ መንበረ ሰላማና ሕጂ እውን ያው ክትፈርስ ኢልካ ምሕሳብ ወይም ደሞ ናይ ሓደ ውልቀ ሰባት መብልዒ ገንዘብ ክትከውን ኢልካ ምሕሳብ እዚ ሕልሚ እዩ። ኣቦና ከም ትቅድም ኢሎም ዘለዎ እቲ ሓቂ ፈንቂሎም ኣውፅኦም ኣለዉ። ክብሪ ምስገና ንዕኦም ይኹን። ሕጂ እውን ኣብ ጎኖም ጠጠው ብምባል እቶም ኣብ መንገዲ ፀጋም ዘለዉ ቦታትና ሕጂ እውን ብምግስፃፅ ብምፅራፍ ዘይኮነ ብምግስፃፅ ናብ ትክክለኛ መንገዲ ክነብሎም ዝግበአና ህዝበ ክርስቲያን ነዚ ኢና እውን ንጎን ምሸትን ዓገግንብ ዘለና ሚድያ ወፂና። ስለዚ ብጣዕሚ ትክክል ኣይኮነን ግቡእ ኣይኮነን ህዝበ ክርስቲያን ብጣዕሚ ኣዝዩ ዝሕዘኒ። ሕጂ እውን ክትተል ኣቢልና እቲ ዝወዓለ ጉባኤ ናብኹም ክነብሮ ኢና። ቅድሚያ ግን ምእንታን ናብ ኩሉ እዚ ንለቆ ዘለና ቪድዮታት ክበፅሐኩም ድምፂ ቦናውን ክንከውን ድምፂ መንበረ ሰላማውን ክንከውን ድምፂ ትውፅዕ ዝኾነ ህዝቢ ፍትሒ ስኢኑ ዘሎ ህዝብና ብፍላይ ከዓ መንፈሳዊ ሂወቱ ናፊቕዎ ዘሎ ጠሚይዎ ዘሎ እቲ ወንጌል ንምስማዕ እንድሕዚ እውን ፅባሕ ይኹን እንድሕር ፅባሕ ዝመፅእ ንሪኦም ነገራት እኒና ላዕሊ 50 ዓመት እንታይ ክንገብር ኢና ዝብል ሓይልታት እኒው እዮም ታርጌት ዝገበርዎ ኣንክሱም እዩ ርግፀኛ ኮይነ ክነግረኩም ምንም ዘይስልጭ ቃል። ስለዚ እዚ ቪድዮ እዚ ላይክ እንዳገበርኩም ሸር እናገበርኩም ናብ ኩሉ ኣባፅሕዎ ኣብ ውሽጢ ዓድን ኣብ ደገን ዘለኹም ብምልኦም ህዝበ ክርስቲያን ተኸታተልቲ እዚ ሚድያ እዚ እንድሕዚ እውን ፅባሕ ይኹን እንድሕር ፅባሕ ዝመፅእ ንሪኦም ነገራት እኒና ላዕሊ 50 ዓመት እንታይ ክንገብር ኢና ዝብል ሓይልታት እኒው እዮም ታርጌት ዝገበርዎ ኣንክሱም እዩ። ኣባ ሰላማሲ መን ኣዚዝዎ እዩ ሰለድኩም ዝኸዳሉ ዝኸኣለ ኣይ ኣዘዝናዮምን ኣቕረቦ ይበልናዮምን ተዛረቦ ይበልናዮምን እዚዩ ፍጹም ኢሰብኣዊ ኢዲሞክራሲ ብሃይማኖት ብስብ ጠቕላላንካ ይሕሰብን ብዓለም መንበርና እውን ዓብዪ ሓልቂ ኮይኑ ተሓደ ኣጓኒኒ እዩ መንበረ ሰላማ ከም ኣግባቡ ክሕግዘና ይከኣለን ዝብል ተንቀጥቂጡ ዝነብር እዩ። መንበረ ሰላማስ ኣብ ዓለማዊ እውን ከኸምኡ መሰልካ ዝተገፈፋሉ ኣባይ እኮ ተራእዩ እዚ ሰነድ እዩ ዝቐረበ ብ2017 እዞም ሕጂ ኣቐዲምና ዳርጋ ነይሮም እዮም ግን ቶም መብዛሕትኦም ስግዓት ዝገበርናዮም ኣብ 2018 ኮይኖም ሓደ ናይ ወረዳ ሙሉእ ሰራሕተኛታት ብምሉኦም ንሳቶም እናሃለዉ እቲ ቢሮኦም ተዓፂዩስ ኣብኡ ዝነበሩ ሰራሕተኛ ናብ ካሊእ ተወሲዶምስ ኣብ ልዕሊኦም ዝነበሩ ሰራሕተኛት ንኩሎም እዚ ብምጥያቆም ካብ ደሞዞም ተኣጊዶምስ ንፍርቆም ከዓ ድማ ዓመት ኣከባቢ ምስ ኣሳቀይዎም ፍርቆም እዚ ስለ ዝሓተቱ ሰናይ ምሕደራ ይምፃእ